ኣብ ማእከል እኩይ ሰብ ኮይና ናበይ ከም ትኸይድ ስለ ዝጨነቓ ዘዝሓለፈ እኳ እንተተወከሰት ምስቲ ቋንቋ ተደሚርዎ ዋላ እኳ ክሕግዝዋ እንተደለዩ ክትረዳዳእ ኣይከኣለትን። ናብ ጉዳዩ ዝኸይድ ዝነበረ ወዲ ግና ስለ ዘደንገጸቱ መንገዱ ገዲፉ ናብኣ ብምባል እንታይ ከይደለኺ ኢሉ ምስ ተወከሳ መሓዛኣ ክትቅበላ ኢላ ከም ዝመጸትን የግዳስ ኣብዚ ምስ በጽሐት ግና ቴሌፎን ከም ዘይሰርሕ እንታይ ከም ትገብር ዓቕላ ከም ዝጸበባ ምስ ሓበረቱ ናብ ሓደ ኣዝዩ ኣገዳሲ ጉዳይ ይኸይድ እኳ እንተነበረ ስለ ዘሕዘነቶ ግና ክትተሓባበራ ወሰነ። ስቕ ኢሉ እውን ክሰምዓ ድሕሪ ምጽናሕ ኩነታታ ብጣዕሚ ከየገረሞ ኣይተረፈን። ካብ ኤርትራ ናብ ኣዲስ ኣበባ መሓዛኣ ምጽእ ስለ ዝበለታ ጥራሕ ብዘይ ዕላማ መጺኣ። ግን እውን ክትብገስ ከላ ደሓን እኳ እንተነበራ ኣብኡ ምስ በጽሐት ግና እንታይ ከም ዘጋጠማ ንመሓዛኣ እግዝኣብሄር ዋናኣ ሽሕን ሚእትን ግዜ ብናይ ሰብ ደዊላትላ ሞባይላ ክሰርሕ ኣይከኣለን። ንሱ እውን ነቲ ኣብ ወረቐት ዝተጻሕፈ ቁጽሪ ኣብ ሞባይሉ ወቂጡ ደጋጊሙ እንተደወለ እኳ ክሰልጦ ኣይከኣለን። ስምዕኒ እንዶ ክሓተኪ፣ ክንደይ ዕድሜኺ? 17 ዝብል ግብረ መልሲ ምስ ሰምዐ ምስ ዕድሚኡ ክወዳደር ድሕሪ ምጽናሕ ብ10 ዓመት ይዓብያ ማለት ድዩ? ኣነ ባዕለይ ከምዚ ናታ ዕድመ ከለኹ እንድየ ናብዚ መጺአ፣ ኣብ ውሽጢ 10 ዓመት ግና እንታይ ኣፍርየ? ኣታ እዚ ግዜ ክንደይ ይጉይ እንዳበለ ምስ ነብሱ ክዕልል ድሕሪ ምጽናሕ እሞ ኣብዚ ብጀካ ንመሓዛይ ካልእ ንመን ትፈልጥዮ ኣለኪ? ዋላ ሓደ ዝብል መልሲ ምስ ሰምዐ ሕርቃኑ ሰማይ በጽሐ። ኣቲ ጓል እንታይ ዲኺ ሕምምቲ? ዋላ ሓደ ካልእ ትፈልጥዮ ዘይብልኪ ንመሓዛኺ ጥራሕ ኣብ ግምት ኣእቲኺ ትመጺ? ሓራይ ምምጻእስ መጺኺ፣ ብድሕሪኸ እንታይ መደብኪ? እንዳበለ ምስ ኣጓጠጠላ ናይ ፍርሃት ምልክት ኣብ ገጻ ምስ ተዓዘበ ክላ እንታይ ከም ገለ መዓልቲ እንዳበለ ምስ ነብሱ ካብ ጸጉሪ ርእሳ ክሳብ ጽፍሪ እግራ ክዕዘብ ድሕሪ ምጽናሕ መግቢኸ በሊዕኺ ዲኺ ዋላስ እንታይ? ምስ ሓተተ ኣይበላዕኩን ፍርሃ ከይገደፋ መለሰት። እሞ ገንዘብ ይሂበኪ ዶ ክኸይድ ዋላስ ክሳብ መሓዛኺ ትረኽብያ ምሳይ ክትጸንሒ እንታይ ይሕሸኪ? ምስ በላ ኣብ ዘይትፈልጦ ሃገር እሞ ኸኣ መኸዲ ዘይብላ ዝሕግዛ ረኺባ ዝኾነ ይኹን ብዘየገድስ እንተስ ክትመውት ድያ እንተስ ብህይወት ክትጸንሕ ኣብ ናይ ሓቋ ሓዘን ግዜ ምስኡ ክትከይድ ወሰነት። ክንዲ ዝኾነ እውን ክሳብ ኣንቀራ ዝበጽሕ ዝተፈላለየ መግቢ ኣዚዙ ከም ትበልዕ ገበረ። መወዳእትኡ ናበይ ከም ዝወስዳ ክሓስብ ጀመረ። ንገዝኡ ከይወስዳ ምስኡ ዝቕመጡ ሓሙሽተ ኣጓብዝ ኣለዉ። ከመይ ዝኣመሰሉ ሰባት ምዃኖም ስለ ዝፈልጥ እንዳርኣየ ሰምዐ በጊዕ ኣብ ማእከል ኣዛብእ ክሕውስ ኣይመረጸን። ጸኒሑ ግና ሓደ ሓሳብ ስለ ዝመጾ ሞባይሉ ካብ ጅብኡ ብምውጻእ ናብ ሓንቲ ፈታዊቱ ምስ ደወለ ኣብዚ ዘለና ከማን በጺሕና ኣለና ኣይትሓዘለይ ደኣ እምበር ኣብዚ ሰዓት ዝኾነ ሰብ ክንሕውስ ኣይንክእልን ምስ በለቶ ሞባይሉ ዓጸወ። ደዊላ ዝጸንሐ ምስ ከምኣ ዝኣመሰላ ኣዋልድ ስለ ትቕመጥ ካብ ምሳና ምስኣ ይሓይሽ ኢሉ እዩ። ንሳ ምስ ትማሊ ክትቃለስ ንሱ ድማ ምስ መን ከም ዘጸግዓ ሓሰው ይብል ነበረ። ዝከኣሎ እንተጸዓረ ግና ፈጺሙ ክሰልጦ ኣይከኣለን። ኣማራጺ ምስ ሰኣነ እውን ክሳብ ደሃይ መሓዛኣ ትረክብ ናብ ገዝኡ ክወስዳ ወሰነ። ሰዓት 7 ናይ ምሸት ምስ ኮነ ማዕጾ ገዝኡ ከፊቱ ምስ ኣተወ ከምዛ ደገ ገዝኡ ኣብኣ ክብሉ ዘይጸንሑ ድምጾም ብሓንሳእ ህጥም ኢሉ ብሓባር ኣንፈቶም ናብ ሓደ ወገን ኣቕንኡ እሞ ዝወረዳ ጓል መዓት ናይ ኣጓብዝ ኣዒንቲ ኣብ መላእ ኣካላታ ብቕጽበት ዓለበ። ብጭቕ ክብሉ ኣይተሰምዑን። እንታይ ደኣ ምስ በሎም ግና ኩላቶም ብኣግርሞት ነንሕዶም ተጠማሚቶም ፈዚዞም ደኣ ተረፉ። ኣብዚ ገዛ ሓደ ሰብ ጓል ሒዙ ከይመጽእ ይብሎም ስለ ዝነበሩ ከምኡ ገይሮም ምስ ተዓዘብዎ ንሱ ኩነታቶም ስለ ዝተረድኦ ዘረባ ከይተብዝሑ ተላለዉ ኤደን እያ ትበሃል። ንሓደ ክልተ መዓልቲ ምሳና ክትጸንሕ እያ። ኤደን እዞም እቶም ዝበልኩኺ ደቂ ገዛ እዮም። ጥንቅቕ በሊ ግና ፍሽኽ ከይትብልዮም። ጓል እንተርእዮም ከም ገለ እዩ ዝቕየሩ። ሕራይ ዶ? በላ ኣብ እዝና ጽግዕ ኢሉ። ሕጂ ደኺማ ስለ ዘላ ተሓጺባ ክትድቅስ እያ። ነታ ሓንቲ መደቀሲ ክፍሊ ድማ ክትገድፉላ ኢኹም ብምባል መልሶም ከይሰምዐ ሒዝዋ ካብተን ሰለስተ መደቀሲ ናብ ሓንቲ ወሲዱ በታ መሳሊ ክዳና ብምውጻእ ሂብዋ ነብሳ ክትሕጸብ ናብ መሕጸቢ ነብሲ ኣብጺሑ ናብቶም ደቂ ገዝኡ ምስ ኣበለ ትሒም ትሒም ክብሉ ጸኒሖም ኣድራጋ ሕቶታት ከዝንብሉ ጀመሩ። በየን ጀሚሩ በየን ከም ዝውድእ ሕርብጥ ስለ ዝበሎ ሓንሳብ ደው ክዛረብ በለ ዓቕሉ ምስ ኣጸበበሉ ኣይፈልጣን እየ። ኣብ መንገዲ ድማ ረኺበያ። ጋሻ ካብ ኤርትራ ዝመጸት ናብ መሓዛ ኢላ መጺኣ። ንመሓዛኣ ስኢናታ ኣብ ማእከል ጎደና ቀባሕባሕ ክትብል ረኺበያ። ክሳብ መሓዛኣ ትረክብ ድማ ናብዚ ሒዘያ መጺአ። ኣርባዕተ ነጥቢ። ካብዚኣ ንየው ዝኾነ ሕቶ ከይትሓቱ። ግዳ ሓደ ሰብ ብጌጋ ቁልሕ ከይብላ። ንስኹም ስኳ ደሓን፣ ብፍላይ ንስኻ። ፍሉይ ናይ ጓል ሕማም እንድዩ ዘለካ ወስ ምስ ትብል ኢድካ ክቆርጸ ምስ በሎ እንዳፍጠጠሉ፣ ንኣባ ማዕረ ክንድኡ ኣይትኽፍኣኒ፣ ንስኻስ ዘይንርእየካ ኮይንና እምበር ተሓቢእኻ ሃሰስ ትብል ትኸውን ምስ በሎ፣ ንሱስ ደሓን ሰብ ዝብለካ ጥራሕ ስማዕ ብምባል ደሓያ ክግብር ብድድ በለ። እታ ዝነብሩላ ገዛ ሰለስተ መደቀስን ሓንቲ ሳሎን ክሽነን ምስ ሽቓቐ ነብሲ መሕጸቢ ዘለዋ እያ። ኩሎም ከኣ ብማዕረ ገዛ ክራይ ይኸፍሉ፣ ናይ ኣስቤዛ ድማ የዋጽኡ። የግዳስ ንሱ ምስ ሰብ ምድቃስ ስለ ዘይፈቱ በይኑ እዩ ዝድቅስ። እቶም ዝተረፉ ድማ ሓደ ኣብ ሳሎን፣ ኣብተን ክልተ ክፍሊ ድማ በብክልተ ኮይኖም እቶም ኣርባዕተ ይድቅሱ ማለት እዩ። በሊ ንግዚኡ ኣብዚ ደቅሲ ኣጆኺ ኣይትፍርሒ፣ ዋላ ሓደ ዘሰግእ ነገር የብልክን። ምስተን ኣዋልድ ከጸግኣኪ ፈቲነ ግን ኣይሰለጠንን። መፍትሕኪ ሸጊጥኪ ደቅሲ ሓራይ ዶ ብምባል ዘድልዮም ነገር ካብቲ ክፍሊ ከውጽእ ሓቢሩ ኣደቂስዋ ናብ ክፍሉ ኣምርሐ። ንጽባሒቱ ኤደን ካብ ድቃሳ ግዲ ናይቲ ድኻም ኮይኑ ቀልጢፋ ክትበራበር ኣይተረኣየትን። ክንዲ ዝኾነ እውን ጓል ክንሳ ከምዚ ኢላ ብምድቃሳ ነቶም ኣወዳት ቁሩብ ከም ዝብሉ ገበሮም። ካልእ ይትረፍ ቁርሲ ዶ ምሳሕ ድራር ካብ ምስራሕ ክገላገሉ ድሌቶም። ስምዓኒ ዶ፣ ናይ ብሓቃ ድያ ተዋሒጡላ ማዕረ ክንድዚ ደቂሳ ሰዓት ክንደይ እዩ ዘሎ? ዋላ ንምንታይ 100 ሰዓት ዘይከውን ክትርድዋ ዘይትፍትኑ? ምስ ድኻማ እኳ እያ ዘላ። ድሮ ዝነበርኩሞ ህይወት ክትርስዑ? ቅድሚኦም ኣብኡ ስለ ዝመጸ ኩሉ ነገሮም ቁጽር ኣቢሉ ስለ ዝፈልጥ ንኩሎም ሰጥ ሰጥ እዩ ዘብሎም። ግናስ ኢሉ ካልእ ዘረባ ምስ ጀመረ፣ ደሓን ደሓን እንታይ ክትብል ከም ዘለኻ ፈሊጠ ኣለኹ። ክሳብ ባዕላ ተተስእ ሓደ ሰብ ከይተስእ ብምባል ገዲፎም ወጸ። በብሓደ እውን ብጀካ ኤስሮም ኩሎም ጠብጠብ እንዳበሉ ነናብ ዝደለዩ ኣበሉ። ኤስሮም ኣዝዩ ውዑይ ገንዘብ ድማ ካብ ፈቐድኡ ኤሮፓ ኣሜሪካን ብዘይጠቐለ ዝስደደሉ ሰብ እዩ። ኣብ ሃገርገር ዝብል ገዛ በይኑ ክቕመጥ ምስ ከኣለ፣ የግዳስ ምስ ሰብ ክኸውን ስለ ዝመረጸ እዩ ድሕሪ ኩላቶም ብመንገዲ ነዛ ጓል ሒዝዋ ዝመጸ ሳሙኤል ምስኦም ክሕወስ ዝኸኣለ። ኣታ ከምዛ 10 በጣሕ ዘዋፈረትሲ ማዕረ ክንድዚ ክትድቅስ እንዳበለ ነቲ መደቀሲ ክፍሊ ብሓይሊ ምስ ኳሕኩሖ ጓል ብዘይ ልባ ተበራመረት እሞ ኣበይ ዘለኹ እንዳበለት ቀባባሕ እንዳብዝሐት ከላ፣ ኣቲ ናይ ኣዴኻ ኣቦኺ ዓራት ጌርክዮ ማዕረ ክንድኡ ክትድቅሲ? ያላ ክፈትዮ ተስኢ ገዛ ኣላዕሊ እንዳበለ መሊሱ መዓጾ ምስ ቀጥቀጦ ፍርሃታ ክትቆጻጸር እንዳፈተነት ምስቲ ፋሕ ብትን ዝኣተወ ጸጉራ መዓጾ ምስ ከፈተት ጸርጸር እንዳበለ ገዛ ክተጻረዩ ምህባር ቴሌቪዥን ወሊዑ እግሩ ኣብቲ ናይ ሳሎን ጣውላ ሰቒሉ ተፈሲሑ ኮፍ በለ። ልባ ዝተዳሕለት ጓል እንታይ ከም ትገብር ሕርብት ስለ ዝበላ ቀባሕባሕ ክትብል ጸኒሓ ገጻ ተሓጻጺባ ክዳና ቀይራ ናብቲ ሳሎን መጺኣ ኮፍ ክትብል፣ ኣቲ ጥዕና ይብልክን ድዩ? እንታይ ደይ ክብል ጸኒሐ? ቦሎፎን ክቕደድ ክሳብ ዝደሊ ኣው ምስ በለ ብኩሉ ምሉ ተዳሂላ ስለ ዝኾነት ብጭቅ ክትብል ኣይተሰምዐትን። ነዚ ምስ ረኣየ እንታይ ድንን ድንን ትብሊ? እስከ ቅንዕ በሊ ኢሉ መሊሱ ክድሕላ ሓሲቡ እኳ እንተነበረ የግዳስ ካብቲ ድንን ኢላቶ ዝጸንሐት ቅንዕ ኢላ ምስ ጠመተቶ እቲ ፍሉይ ኣጠማምታኣ ተወሪሩ ምኻድ ንልቡ ስለ ዝወግኦ ተረፍ ዘረብኡ ንውሽጢ ህጥም ኢሉ ተሪፉ ንዕለቱ ብድምጺ ተናዊጹ ከም ዘይጸንሐ ገዛ ሰላም ረኸበ። ካብኡ ንነው ደፊሩ ክጥምታ ኣይከኣለን። እንትርፎ ሰሰሪቑ እምበር ምስ መረሮ ግና እንታይ ዝኸውን ዘለኹ እንዳበለ ድላይኪ ግበሪ ብምባል ገዲፍዋ ወጸ። ሳሚ ደሃይ መሓዝኣ ክረክብ ላዕልን ታሕትን እኳ እንተበለ ፈጺሙ ከይረኸበ ክልተ ሰሙን ሓለፈ። ኤደን እንተኾነት እውን ዳርጋ ጓል ገዛ ኮይና እያ። እቶም ኣወዳቱ ዋላ እኳ እቲ መጀመርታ እንተኣገርገሩ ጸኒሖምሲ ከም ሓፍቶም ተቐቢሎማ እዮም። ብፍላይ ኤስሮም ኣብኣ በጺሑ ጠባይ ብፍጹም ተቐይሩ እዩ። ነዚ ዘስተብሃሉ ደቂ ገዝኡ ከማን ከይተገረሙ ኣይተረፉን። ኣብ ልዕሊ ጓል ኣንስተይቲ ዋላ ሓደ ኣኽብሮት የብሉን። ጓል ትምጻእ ትኺድ ብጀካ ዕጋበቱ ዋላ ሓደ ኣይግድሾን እዩ። ፍቕሪ እንታይ ኢሉ ሰብ ምስ ዝሓቶ ፍቕሪ ሰለስተ ፊደላት ጥራሕ ኢሉ ዝምልስ። ካብኡ ዝተረፈ ብዙሕ ክመራመር ኣይደልን እዩ። ኣሕዋት ኣሓቱ ደይበልሉ፣ ዝተላእኮ ገንዘብ ይበልዓሉ ይሰትየሉ፣ ምስ ዘዝበሎ ከኣ ኣብ ድሌቱ ከይዱ ይሓድር። ገንዘብ ከም ዝተኸፊቱ ዝተረስዐ ቡምባ ስቕ ኢሉ ጃሕ ጃሕ ዘብሎ፣ ባሕ ክብሎ ከሎ ኣብ ሓንቲ ጣውላ ኣሽሓት ገዲፉ ዝኸይድ። ብገንዘበይ ከም ድሌተይ መን ይእውደኒ ዝብል ታቤላ ተሓንጊጡ ዝዛወር ከም ዝኾን፣ ከምቲ ዝብሎ ከም ድሌቱ እዩ። ጓል ደረጃ እንተበጺሕካ ምሳላ ገንዘቡ እንተተሳኢኑ ደኺማ ይበል ደኣ እምበር፣ ኣብ ነፍሲ ወከፍ ሰዓት ዝኾነት ጓል ብዘየገድስ ክቀያየር ምስ ከኣለ፣ ማዕረ ክንድኡ እኳ እውን እንተዘይተባህለ መዓስ ዘይገብረ ኮይኑ። ሳሙኤል ድማ በንጻሩ ናቱ እዩ። ፈለማ ካብ ገዝኡ ዝተሰደደ ንሱ እዩ። ንገዝኦም ክልውጥ ላዕልን ታሕትን እንተበለ፣ ካብቲ ሕጂ ዘለዎ ሃገር እውን ናብ ኤውሮጳ ዶ ካልእ ክኸይድ ጉድጓድ እንተፈሓረ እንተፈንቀለ ከይሰለጦ 10 ዓመት ከቁጽር ተገደደ። ናይ ፈለኛ ሞያ ስለ ዘለዎ ግና ዋላ እኳ ክንድቲ ዝድለ ንስድርኡ እንተዘይሓገዘ ንነብሱ ክኸውን ክኢሉ እዩ። ግዜ በብግዜ እንዳተተክአ ምስ መጸ ኤደን ደሃይ መሓዛኣ ከይረኸበት ሓደ ወርሒ ኣሕለፈት። ኣብዚ ውሽጢ ሓደ ወርሒ ብዙሕ ነገር ኣጋጠመ። ኤስሮም ከይተረድኦ ንኤደን ብዓይኒ ፍቕሪ ክጥምታ ጀሚሩ። ክንዲ ዝኾነ እውን ነፍሲ ወከፍ መዓልቲ ንዕናይ እንዳበለ መርኣያ ፍትወቱ ተኺደናቶ ዘይትፈልጥ ዘመን ኣምጽኦ ክዳን እንተኸደነ፣ ጫማ መመላኽዒ እንተገዝአ፣ ኣብ ዝተፈላለዩ መዘናግዒ ቦታታት ወሲዱ እንተዘናግዐ ፈጺሙ ክዓግብ ኣይከኣለን። ናብኣ ምስ ኣበለ እውን ግዲ ተምሃራይ ኢሉ እውን ኣዋልድ ናብ ካልእ ምጥማት ገዲፉ እዩ። እቶም ደቂ ገዝኡ እውን ከይተገረሙ ኣይተረፉን። ኣብ ፍቕሪ ከም ዘሎ ናይ ሰሓት እውን። ብኣንጻሩ ግና ሳሚ ናይ ህይወታ ነገር ስለ ዘተሓሳሰቦ እሞ ኸኣ መኸዲ ስለ ዘይብላ ገለ ሞያዳ ትምህርቲ ክትወስድ ኣለዋ ኢሉ ብዙሕ ኣሰላሲሉ። ብዝተኻእሎ መጠን እውን ዝምባለ ከለሊ ጽዒሩ ግን ኣይተዓወተን። ስምዓኒ እንዶ ሳሚ ሓወይ፣ ነዛ ጓል ሒዝካያ ብምምጻእኻ ንዓይ ካብቲ ቅድሚ ሕጂ ዝወዓልካለይ ውዕለታት እዚ እቲ ዝዓበየ ምስ በሉ ኣብ ሓደ ባር ክልቲኦም ኮፍ ኢሎም ዘዕልሉ ዘለዉ። ፍቕራ ዝተጸለልካ ኢኻ ትመስል። ከምዚ ኢልካ ምቕያርካ ብጣዕሚ ዘሐጉስ ነገር እዩ። ሓደራኻ ግና ዘይበሰለት ንእሽተይ ጓል እያ፣ ክትጎድኣ ኢልካ ገለ ከይትፍትን ምስ በሉ፣ እንታይ ክጎድኣ ደኣ ብሓጎስ የሰራስራ እምበር። ግናሲ ኮኮበይ ዝረኸብኩ ዶ ይመስለካ ምስ ሓተተ፣ ንስኻ ምናልባት ኮኮብካ ረኺብካ ትኸውን። እቲ ሕቶ ግና ንሳኸ ኮኮባ ረኺባ ድዩ ምስ በሎ፣ ደሓን እንታይ ግድኻ ትፈትወኒ እያ እንተዘይበልኩኻ ግና እውን ኣይትጸልኣንን እያ። ሓንሳብ ሓንሳብ ኣብ ጓል ትዕግስቲ የድሊ። ከመይ ገይረ ከም ዘገጣጥሞ ናባይ ግደፎ። ደሓር ከኣ ንዓይ ረኺባ እንታይ ከፊእዋ? እንተደልያ ኤውሮጳ፣ እንተደልያ ኣሜሪካ፣ ኣብ ድሌታ ከንብራ ይኽእል እየ። ግና ክሓተካ፣ ንስኻ ከ ኣይትፈትዋን ማለት ድዩ? ማለትሲ ልዕለይ ክትጭነቐላ ስለ ዝርእየ። እንታይ ኮንካ ኢኻ ኣታ? ነዚኣ ሕንጫል ቆልዓ ከፍቅር ግደፈና እስከ። ንስኻስ እኮ ሓራይ ወዲ 21 ኢኻ፣ ፍልልይኩም ናይ 4 ዓመት ገለ እዩ። ናተይ ናትና ግና ናይ 10 ብጌጋ ከማን ሓሲበ ኣይፈልጥን። ግና ከም ሓፍቲ እሞ ኸኣ ኣነ ከም ዘምጻእኩዋ መጠን ክጭነቐላ ግድን እዩ። ድማ ስቕ ኢልካ ኣሕዋትካ ደም ብዝረሓጾ ገንዘብ ኣይትመካሕ። ንስኻ ብዘይብኦም ጥርሑ ጀሪኻን ኢኻ። ጽባሕ ንግሆ ናብራ ምስ ገፋሆም ቁልሕ ዝብሉኻ ከይመስለካ። ስቕ ኢልካ ኣበድበድ ምባል ገዲፍካ ዝጠቕመካ ነገር ሓዝ። ካብ ዘይኮን ዘረባ ትዛረብ። ንዓናይ ጥራሕ ሕሳብ ከፊሎም ተታሒዞም ወጹ። ሳሚ እዛ ጓል ግዜኣ ብከንቱ ክተጥፍእ የብላን ስለ ዝበለ ተጣፊኡ ኣብ ክልተ ቦታ ትምህርቲ ኣመዝገባ። እንዳ መሻጢትን ቋንቋ እንግሊሽ። ኣታ ሳሚ ሓወይ፣ ንስኻ ገንዘብ ዘይብልካ ካበይ ኣምጺእኻ ክተምህረኒ ምስ በለቶ፣ ናቱ ጸገም የብሉን። ሰሚዕኺ ኣለኺ ኤዱ፣ ንግዜኡ ኣብዚ እንዳ መሻጢ ጽንሒ። ኣብ ዝኾነ ግዜ ዝተምሃርካዮ ሞያ መዓስ ከም ዝጠቕመካ ስለ ዘይፍለጥ፣ ዝረኸብክዮ ዕድል ስቕ ኢልኪ ምጥቃም እዩ። ብዛዕባ ቋንቋ ገለ ከይትስከፊ፣ ጽቡቕ ገይረ ኣረዲኤ፣ ደሓር ድማ ይፈልጠን እዩ። ኣብቲ ናይ እንግሊሽ ድማ ኣብኡስ ደሓን ጸገም የብሉን። ከይትስከፊ፣ ከም ንእሽተይ ሓፍተይ ዝሓገዝክዋ ዝቖጽሮ። ሓራይ ዶ? ሕጂ ስቕ ኢልኪ ጥራሕ ጽማቕ ክስተይ ምስ በላ፣ ነቲ ጽማቕ ፓፓዮ እንዳመጸወት፣ ኣይ ናይ ኣደኣ ኣቦኣ ኣብ ዘይትፈልጦ ሃገር ሓልዮቱ ዝልግሰላ ሰብ ብምርካባ ብልባ ኣመስጊና ኣድነቐቶ። ካብ ትምህርቲ ምስ ተፈደሰት ክጽበያ ዝጸንሐ ኤስሮም ማይ ዘይጠዓመት መኪና ሒዙ ጥሩምባ ምስ ኣስምዐ፣ ንዓይ ዶ እንዳበለት ቀባሕባሕ ምስ ኣብዝሐት፣ ፊኒስትራ ናይ መኪና ከፊቱ ስማዊ ኣውታ ጸዊዑ ኣነ ዝዓይነቱ ብኢዱ ምስ ኣመልከተላ ማዕጾ ከፊታ ልክዕ ክትኣቱ ክትብል ሳሚ ምስ ኮምፕልኡ ኣብቲ ከባቢ ስለ ዝበጽሐ ንሳ ስለ ዘይረኣየቶ ስቕ ኢላ እኳ እንተኣተወት ንሱ ግና ጠሚቱ ምስ መን ከም ዘላ ምስ ኣረጋገጸ ገጹ ጠውዩ ካብቲ ከባቢ ተሰውረ። ናይ መን መኪና ደኣ ኣላ ምስ ሓተተት ተኻርየ ባይት እንተለካ ኮይኑ ድዩ ቅድሚ ሕጂ ብታክሲ ገለ ክትከይድ ርኢካ ኢለ እዩ። ገንዘብ እንተሎ ብሰማይ መንገዲ ኣሎ ክበሃል ሰሚዕካ ኣይትፈልጥን ዲኺ? ኣብዚ ዓዲ ጥራሕ ተንቀሳቐስ እምበር ድሌትካ ክትገብር ትኽእል ኢኻ። ግዲ ሓቂ ነዚስ ብስረ ኣውፅኤ ምዝዋር ስለ ዝጸልኣኒ እምበር ብዝኾነ ሎሚ ድራር ናበያ ሓቀይ ጠሚኺ ኣለኺ ምስ በላ ምጥማይ ጠምየ እንዲ ግና በዓል ሳሚ ከይጽበየና ምስ በለቶ ናቶም እንታይ ጸገም ኣሎ እንዳበለ ቴሌፎን ኣውፂኡ ናብ ሳሚ ድሕሪ ምድዋል ከም ዝድንጊ ሓቢሩ ተፋነው እሞ ሓራ ኢሉኒ ኣሎ ኣይትሰከፊ ምስ በላ ስምዓኒ ዶ ክሓተካ ኤስሮም ሓቀይ ሕንቃቓ ተብዝሓላ ኣለኻ እንታይ ስለ ዝደለኻዮ ምስ በለቶ ነዚኣ ሕቶ ንሳሚ ኸ ሓቲትከ ዲኺ? ክሕግዘኪ ስለ ዝደለኹ ድሓር ከዓ ተፈታዊት ጓል ስለ ዝኾንኪ ምስ በላ ካብኡ እንተኾይኑ ጽቡቕ ብኻልእ ዓይኒ ጠሚትካኒ ከይትኮን ኢለ እዩ። እሞ እንተጠመትኩ ኸ እንታይ ጸገም ኣለዎ ኸ ምስ በላ ጽውው ክትብል ምስ ረኣየ ይጻወተኪ ብምባል ኣርእስቲ ቀየረ። ሳሚ ክድቅስ እኳ እንተፈተነ ቀልጢፎም በዓል ኤደን ገዛ ስለ ዘይተመልሱ ግና ድቃስ ክጠልሞ ኣይተረኣየን። ዓቕሉ ኣጺቡ ከእገርግር ድሕሪ ምጽናሕ ደርጎ ኣጓ ስለ ዝሰምዐ እንዳጎ ምስ መጸ ንሳ ናይ ዘለዋ ሰኺራ ንሱ ግና ብመጠኑ ተደጋጊፎም ምስ ረኣየ ብጣዕሚ ስለ ዝሓረቐ ንኡ ነው ኣቢሉ ብምድፋእ ንኣ ደጊፉ ናብ መደቀሲኣ ብምውሳድ ኣብቲ ዓራት ቀስ ኣቢሉ ድሕሪ ምድቃስ ጫማኣን ቦርሳን ኣወጻጺኡ ብላዕሊ ኮቦርታ ሸፊኑ ካብቲ ክፍሊ ብምውጻእ ነቲ ኣብ ሳሎን ኣሳፊሑ ዝነበረ ኤስሮም ብክሳዱ ድሕሪ ምእጣት ኣታ የፍቅራይ እንዳበልካስ ክተስክራ ቁሩብ ህልና የብልካ እንድዩ እንዳበለ ምስ ጨደረ በቃ ሓንቲ መወራረዲ ኢለ ምስ ኣጣዓምክዋ ጓል ረሲንዋ ምስ ቀጸለት ኣነ እውን ከይተረዳእኒ ተታሒዙ እዩ። ዘይ ክልተ ኢኻ ሰትያ ድሓር ከዓ እንታይ ማዕረ ክንድዚ ትጭድር ትፈትዋ ዲኻ ነዛ ጓል? ኣነ እኮ ይጠራጠር ኣለኹ ምስ በሉ ብዝተፈላለፈ ድምፂ እንታይ ይምልከተካ እስከ እንዳበለ ብቦክስ ክሓርሞ ኢዱ እኳ ወስ እንተበለ ግና ስለ ደንገጾ ህልኩስ ብምባል ገዲፍዎ ናብ መደቀሲ ኣበለ። ኤደን ንግሆ ክትስእ ምስ በለት ርእሳ ስለ ዝሃምኣ እንዳበለት ተማዊታ ካብ ዓራታ ብምውራድ ማዕጾ ከፊት ምስ ኣበለት ሳሚ ኢዱ ኣጣሚሩ ደው ኢሉ ምስ ተዓዘበት ብስንባደ ንድሕሪት ኣበለት። ይሄ ትሰክራ ከመይ ሓሽልኪ ምስ በላ ብስክፍቲ ኣብ ጽፍራ ክትኣቱ ስለ ዝደለየት ደንን ደንን ኣብዝሐት። ይጻወት የለኹን ጽን ኢልኪ ስምዕኒ። ካልኣይ መዓልቲ ባህ ዘየብል ነገር ምስ ዝርእየልኪ ኣብ ማእኸል ጎደና ክጓሕፈኪ ሓራይ ዶ? መልሳ ከይተጸበየ ማዕጾ ክስበር ክሳብ ዝደሊ ግም ኣቢሉ ካብ ቅድሚያ ምስ ተሰውረ ብኡ መጠን ድማ ልባ ሓፍኮፍ በለት። ግብራ ስለ ዘጠዓሳ እውን ብደዋ ርእሳ እንዳሓኸኸት ደጋጊማ ኣሕበለት። ሳሚ ሓወይ በጃኻ ምሽ ተሓለለ ኢኻ ምሽ ዘይትፈልጠኒ ክንስኻ ኣብ መንገዲ ረኺብካ ኣጸጊዕኻ ትምሕርቲ ካብ ዘይብልካ ተምሕረኒ ኣለኻ። በጃኻ ካብዚ ምዝኸይድ ሰብ ኣይከውኒ። በጃኻ ኣብ ገለ ከይወድቕ በጃኻ ምእንቲ ኣዴኻ ሓፍትኻ ክትብል እንዳበለት ደም ነብዐት። ደገ ዝኡ እንትኾኑ እቶም ክልተ ንኤስሮም ቀዳማይ ረድኤት ክገብርሉ ክጓዩ ከለዉ እቶም ዝተረፉ ክልተ ድማ ናበይ ወሲድካ እንዳበሉ ንሳሚ የፋጥጡ ነበሩ። ሰሚዕኩም ኣለኹም? እዚ ገዛ ብሽመይ ተኻርየ ዘለኹ ሓቀይ ዘረባ ተብዝሑ እንተኾይንኩም ንኩላኹም ዝኣጉ ሕፈኩም እዩ። ብሰንካ ስድራይ ከይሓገዝኩ ኣብ ቤት ማእሰርቲ ክበሊ? ብሰንካ ዶ ኣይኮንኩን ኣብ ዘይመኣተይ ኣትየ ነይረ? ብሰንካ ዶ ኣይኮንኩን ምስ ዝፈትዎ ሰብ ዝበኣስ ዘለኹ እንዳበለ ቁጥዕ ቁጥዕ ምስ በለ ደሓን በል ሕድእ ክትብል ፈትን። ንሕናስ ከም ጓል መጠን እሞ ኸዓ ንእሽተይ ኣብ ዘይትፈልጦ ዓዲ ምዚ ጸልማት መፍቶ ሰክራማት ከይትኮን ኢልና ኢና እምበር ካብኣ ደኣ ንስኻ እንዶ ትቐርበና። ድሓር ድማ ባዕልኻ ኣምጺኻያ ድሌትካ ግበራ ጥራሕ በኣሲ ኔበሉ ብምባል ገዲፎሞም እልበሉ። ኤደን ብምሒር ሳሚ ሳሚ ምባል ጉሮሮኣ ተለኪቱ መወዳእትኡ ብቁርን ካልእን ዓቕሚ ስኢና ነብሳ ስሒታ ኣብ ኣፍ ደገ ካንሸሎ ዘርግሕ ኢላ ሰጣሕ በለት። ኤስሮም ነቶም ኣለይመለይ ዝብልዎ ዝነበሩ ደቂ ገዝኡ ብሓይሊ ካብቲ ኮፍ ዝበልዎ ፈንጢሱ ብምትሳእ፣ ናበይ ወሲድዋ ኤደን፣ ኣበይ ኣላ እንዳበለ ነቲ ገዛ ምስናይ ደርገፍገፍ ሃሰስ ክብሎ ድሕሪ ምጽናሕ ስለ ዝሰኣና፣ ካንሸሎ ከፊቱ ንደገ ምስ ወጸ፣ እታ ጓል 17 ዓመት ኤደን ኣብ ኣፍ ማዕጾ ተዘርጊሓ ምስ ረኣየ ብስንባደ ዝኣክል፣ "ኤደን፣ ኤዱ!" እንዳበለ ድንን ድሕሪ ምባል፣ ዋላ እኳ ብናይ ማህረምቲ ሳሚ ቆሲሉ እንተነበረ፣ ዘለዎ ሓይሊ ተጠቂሙ ሰፍሲፉ ናብ ውሽጢ ገዛ ብምእታው ኣብ ሳሎን ኣደቂሱ፣ ኣፍ ልባ ብክልተ ኣእዳዉ እንዳጸቐጠ፣ ሽማ ብተደጋጋሚ እንዳጸውዐ፣ ብኣፉ ከይተረፈ ትንፋስ እንዳሃበ፣ ነብሳ ናብ ንቡር ክመልስ ልዕሊ ዓቐን ተቓለሰ። ደሓን ትእቶ ግና መወዳእትኡ ተበራበረት እሞ፣ ዓይና ብድብዝዙ፣ "ሳሚ ሓወይ፣ ይቕሬታ" ምስ በለት፣ ንዕለቱ ሽም ሳሚ ምስ ሰምዐ፣ ሕርቃኑ ልዕል እኳ እንተበለ፣ የግዳስ ከምዚ ኢላ ገለ ክብላ ስለ ዘይመረጸ፣ ሰፍሲፉ ናብ ክፍሉ ብምውሳድ፣ ኣብ ዓራቱ ቀስ ኣቢሉ ብሕቖኣ ኣደቀሳ እሞ፣ ዓይኒ ዓይና ክዕዘብ ጀመረ። ድሕሪ ቁሩብ ቀባሕባሕ ምባል ግና፣ ተሲኣ ቁሪ ቁሪ ስለ ዝበላ እንዳንፈጥፈጠት፣ እንታይ ይገብር ከም ዘሎ ምስ ተወከሰቶ፣ "ሕጂ ስቕ ኢልኪ ዘረባ ከይተብዝሒ፣ ሳሚ ሳሚ ትብልዮ ኣውጺኡ ግሒፉኪ፣ ነብስኺ ስሒትኪ ኣብ ኣፍ ማዕጾ ኣነ ረኺበኪ። ሳላ ዘምጻእኩኺ ድማ ህይወት ዘሪእኺ" ምስ በላ፣ ስለቲ ጽቡቕ ነገርካ እንዳመስገንኩ ግና፣ ናይ ብልቡ ድዩ ሳሚ ከምዚ ኢሉ ጨኪኑ ምስ በለቶ፣ "ኣንቲ ጓል፣ የሕመኪ ድዩ? ክተጸልለኒ ኣይመስለኒ ተዓጢቓ። እንታይ ድየ ዝብለኪ ዘለኹ? እንታይ ኢኺ ክንዲ ሓልዮት ዘርኣኹኺ ሳሚ ሳሚ ትብልዮ? ደሓር ድማ ክስዕመኪ ሓሲበ ኣይኮንኩን። ሚዛነይ ክሕሉ ስለ ዘይከኣልኩ እየ ከምዚ ከም ገለ ሰብ ከይትሓስብኒ። ንግዚኡ ዋላ ሳሚ እንተበልኩ እውን ክሰምዓኪ ስለ ዘይክእል፣ ሰላሕ ኢልኪ ብዘይ ዘረባ ናብ ክፍልኺ ትኸዲ" ትእዛዝ ዝመስል ኣመሓላሊፉ ገዲፍዋ፣ ናይቲ ዝተሓረሞ ቃንዛ ስለ ዝገበረሉ ኣእ እንዳበለ መልሳ ከይሰምዐ ወጸ። ሳሚ ዋላ እኳ ንኤደን ኣውጺኡ እንተሰንደዋ፣ የግዳስ ናብ ክፍሉ ምስ ኣተወ ልቡ ስለ ዘይረግኣሉ ክምለሳ ሓሲቡ ነይሩ። ኤስሮም ሒዝዋ ክኣቱ ምስ ረኣየ ግና፣ ንሱ ክገብሮ ዝሓሰበ ስለ ዝሸፈነሉ፣ እንቋዕ ጥራሕ ንገዛ ኣተወት ኢሉ ሸለል ዝጋበዛ። ኤደን ዋላ እኳ ነብሳ ጽቡቕ ገይራ እንተረጋግአት፣ ሳሚ ግና ፈጺሙ ገጽ ክህባ ኣይተርኣየን። ክትዛረቦ ዝከኣላ ሒኽ እንተበለት፣ ጨው ዝበዝሖ ጽሒ ኮይኑ ምልካፍ ኣበያ። ብኡ መጠን ድማ ኣብቲ ገዛ ምህላዋ ጭንቀት እንዳፈጠረላ መጸ። ነዚ ዘስተብሃለ ኤስሮም፣ ሃገርገር ዝብል ገዛ በይነይ ምእንታኺ ክብል ክካረ ጥራሕ ንዕናይ እንዳበለ ምስ ረበሻ፣ ካብ ኣብዚ ኮይነ ሎሚ ዶ ጽባሕ ሳሚ ክዛረበኒ እንዳበልኩ ዓይኒ ዓይኑ ዝርኢ ምኻድ ይሓይሽ ኣብ ዝብል መደምደምታ በጽሐት። ግን ዝኾነ እውን ቅድሚ ምኻዳ ክትሕብሮ ስለ ዝደለየት፣ ካብ ስራሕ ተፈዲሱ ክሳብ ዝመጽእ ኣብ ኣፍ ደገ ኮይና ክትጽበዮ ጸኒሓ፣ ግድን ዝዛረበካ ነገር ኣሎ ንምባል ናብ ሓደ ካፈ ሒዛቶ ከደት። ሳሚ ሓወይ፣ እቲ ሓደ ግዜ ንዓኻ ኢለ ዘዳለኽዎ መግቢ ኤስሮም በሊዕዎ ምስ በለኒ፣ ሓሪቐ ከበኣሶ ክብል ኣብ ልዕለይ ምስ ወደቐ ብዘይ ልበይ የእውየ እምበር ብካልእ ኣይኮነን። መጀመርታ ብልቢ ይቕረ ግበረለይ ምስ በለቶ፣ ስቕ ኢልኪ ጥራሕ ዘረባ ገዲፍኪ ናብቲ ዘምጻእኪ ጉዳይ እተዊ ምስ በላ፣ ሕራይ በል ደሓን ኣይትሕረቕ፣ ኣመና ስለ ዝኸበድካኒ ምስ ኤስሮም ገዛ ክካረ ወሲነ ኣለኹ እሞ ክኸይድ ዋላስ ክተርፍ ምስ በለቶ፣ ኣቐዲምኪ ዝወዳእክዮ ነገር እንታይ ግበሪ ትብልኒ ኣለኺ? ኪዲ ጽርግ በሊ ኢልዋ ብጎፋ ገዲፍዋ ከደ። እንታይ ወደይ ጠባይ ዘይርድኣካ፣ በዚ ይሓሊ በዚ ድማ የካይደኒ እንዳበለት ንሳ እውን ካብቲ ካፈ ወጸት። ኣብ መንገዲ ሳሚ ግና ጥዕምቲ መግቢ ኣንቢብካዮ ዶ ገለ ዝበለቶ ስለ ዝተዘከሮ፣ መግቢ ገለ ክትብል ሓቂ ባዕ እንዳበለ ከይተረድኦ ገዛ በጽሐ። ኤስሮም ኣሕዋቱ ደው ይበልሉ ሳልኦም እንተይተሳኢኑ፣ ኣይ ሰሙን ሳልስቲ ኣነ ዝበለ ገዛ ኣሽሓት ዝኽፈሎ ተኻርዩ ክዳውንትኺ ጠርንፊ ዝብል ቃል ምስ ኣውፅአ ክትከይድ ምስኡ ወሲና እኳ እንተኾነት፣ የግዳስ ናይ ብሓቂ ስለ ዘይመሰላ ማዕረ ክንድኡ ይቕልጥፉን ስለ ዘይበለት ቀባሕባሕ በለት። ቀባሕባሓ ግና ሳሚ ሓወይ በጃኻ ተረፈ በለኒ ዘምስል ነይሩ። ሳሚ ዋላ እኳ ብውሽጡ ክትከይድ ባሕ እንተዘይበለ ግና ዋላ ሓደ ክብል ኣይተሰምዐን። ዓይኒ ዓይኑ ጠሚታ ግብረ መልሲ ምስ ሰኣነት ነቲ ኤስሮም በብግዜኡ ዝገዝኣላ ክዳውንቲ ጠርኒፋ ንምብጋስ ድልውቲ ኮነት። ደገ ገዝኦም ምውጻእ በዓል ኤስሮም ካብቲ ገዛ ኣሐጒሶምን ኩሎም ተደናፈቑ። ዋላ እኳ ኣብ ዝደለይዎ ግዜ ከይዶም ከም ዝረኽብዎ እንተፈለጡ፣ የግዳስ ምልማድ ሕሱም ስለ ዝኾነ እሞ ኸኣ ኣብ ውሽጦም ብፍላይ ኤስሮም ሰሪጹ ስለ ዝነበረ ህብጩጭ በሉ። ግና ህይወት ከምኡ እያ፣ ተኣኻኽብ፣ ተሓዋወስ፣ ተፋቐር እሞ መሊሳ ድማ ፋሕ ብትን ተእቱ። መስርሕ ናይ ምንባር ስለ ዝኾነ ግና ዝሃበካ ኣሚንካ ምቕባል እዩ። ደሓር ድማ ኩሉ ግዜ ከምቲ ዝሓሰብካዮ ኣይንበርን ከም ዝኾነልካን ከም ዝጸንሓካን እምበር ካብ ኮነ ስንኻ ነኺስካ መፈጸምታ ህይወትካ ብተስፋ ምምዕዳው እዩ። ተስፋ ስንቂ ናይ ወዲ ሰብ እዩ። ተስፋ ዘይብሉ ሰብ ልክዕ መኪና ብዘይ ጎማ እዩ። ካብ ኮነ ምፍልላይ ሕሱም እኳ እንተኾነ ካብ ኣኻኽቦ ይፍጠረልና ምባል ሓሊፍካ ምጭናቕ ፋይዳ የብሉን። ሕጂ እውን ደጊማ ደጋጊማ ጠመተቶ። ሳሚ ቁልሕ ክብል ኣይተራእየን። ከም ሰብ ረኺቡ ዘምጽኣ ንሱ እዩ። ንኡ ገዲፋ ምስቲ ኣብቲ ገዛ ዝጸንሓ ክትወጽእ ቅኑዕ ኮይኑ ስለ ዘይተሰምዓ ከብዳ ሕብጭጭ በላ። ከይተረድኣ እውን ንብዓት ጠብጠብ ከተብል ጀመረት። ሳሚ እውን በጃኺ ትረፊ፣ ነዚ ገዛ ብርሃን ኮንኪ ኢኺ እንዳበለ ብውሽጡ ጸሎት ናብ ፈጣሪ እኳ የብጽሕ እንተነበረ ኣፉ ኣውጺኡ ትረፊ ክብላ ግና ኣይተሰምዐን። እሞ ኣሕዋት፣ ገዛይ ገዛኹም እዩ። ኣብ ድሌትኩም ሰዓት ምጹ፣ ኣነ እውን ክመጻኩም እየ። ዋላ ሳሚ ኣይትጥፋእ ድሕሪ ምባል ብኢዳ ሒዙ ማዕጾ ናይ መኪና ከፊቱ የእትዩ ሞተር ኣተሲኡ ብልዑል ፍጥነት ካብቲ ከባቢ እልይ በለ። ህይወት ኣብ ሓድሽ ገዛ ሓደ ኢላ እኳ እንተጀመረት፣ የግዳስ ሰዓት መጸ ነብሳ ስኽፍክፍ እንዳበላ ተሸገረት። ፈጺማ ክትረግእ ኣይከኣለትን። ኤስሮም በንጻሩ ጸሓይ በሪቐሉ እዩ። እንታይ እሞ ነቲ ገዛ ኣቑሑት መሊእዎ ይገርም እዩ። ኣቑሑት ብኣቑሑቱ ድማ ኣነ ዝበለ ዝኸበረ ዋጋ እምበር፣ ኣሕዋቱ እንተዝርእይዎ ነይሮም፣ ኪድ ንስኻ ፈቐዶ ኣሜሪካ ኤውሮጳ ንቀያየር ብዘይ ቀልዓለም ምስ በልዎ ነይሮም። ሳላ ኤደን እምበር ኣብ መስተ ደኣ ፈቐዶ ምስ ተደርበየ ነይሩ። ዋላ ደኣ ሰሪሑ ኣየምጽኣዮ ደኣ እምበር፣ ካብ ኣብ መስተን ኣዋልድን ዘጥፍኦ ኣብ ዝጠቅም ንብረት ከውዕሎ ይምረጽ። ደሓር ደኣ ምናልባት ከፍእ ምስ በለቶ በብሓደ ኣውጺኡ ከይሸጦ እምበር፣ ናብ ቤት ትምህርቲ ባዕሉ ኣብጺሑ ዝመልሳ፣ ንዓ ከሐጉስ ዘይገብሮ ነገር የለን። የግዳስ ንኤደን ግና ጉዳይ ኣይመስልን። ሳሚ ተግባራት ኤደን ኣብ ሓንጎሉ እንዳመጸ ድቃስ ከልኦ። ካብ ደገ ገዝኡ ሕልፍ ብዝበለ ሓልዮት ኣክብሮት ተርእዮ እንዳተጠንጠነ ኮፍ ከልኦ። ክንዲ ዝኾነ እውን ናብ ቤት ትምህርታ ብምኻድ ተሓቢኡ ርእይዋ ይምለስ። ግና ከይዱስ ክዛረብ ኣይመረጸን። ካብ ኤደን እንታይ ከም ዝደሊ ንጹር መልሲ የብሉን። ግና በቃ ስቕ ኢሉ ይናፍቓ። ብኡ መጠን ድማ ኣብ ከመይ ኩነታት ኣላ እንዳበለ ይጭነቐላ። ሕክምና ከይዱ ልቡ እንተዝምርመር ግና ቦታ ተጋጊኻ ኣለኻ ምስ በልዎ ነይሮም። ምናልባት ዶ ኤደን መልሲ ምሃበቶ ነይራ? ኩሉ ነገር ሕውስውስ ኢልዎ። ክንዲ ዝኾነ እውን ኣብ ስርሑ ኮይኑ ብማሽን ጣውላ እንዳጨደደ ብዛዕባኣ ክሓስብ ኣብ ኣባይቱ ጸጋመይቲ ኢዱ ለኪሙ ምስቲ መሬት ኣጋጨዋ። ደም ሻሕሻሕ ምስ በለ መሳርሕቱ ብጉያ ናብኡ እክብ ኢሎም ኣለመለ ክብሉ ነታ ተቆሪጻ ኣብ መሬት ኣለሉኒ ትብል ዝነበረት ኣጻብዕቲ በቲ ክንዲ ገለ ጫምኦም ረጊጾም ረጋጊጾም ከም ዘይነበረት ገበርዋ። መወዳእትኡ ድማ ናብ ሕክምና ወሲዶም ዘድሊ ክንክን ተገይሩሉ ናብ ገዝኡ ኣበለ። ኤስሮም ንኤደን ከሐጉስ ሕኽ እኳ እንተበለ፣ ጓል ግና ከም ድሌቱ ክትኮነሉ ኣይከኣለትን። ምስ መረሮ ግና፣ "ስምዕኒ ዶ ኤደን፣ ስለምንታይ መስለኪ ልዕሊ ዓቐን ዛሕል ኢልኪ ዘለኹ?" ዘረባ ከየብዛሕኩ ክነግረኪ ዶ? ስለ ዘፍቀርኩ ኢኺ። ካብ ኮነ እንታይ ኮይንኪ ኢኺ ከም ዝግደሰልኪ ዘይትግደስለይ? ምሽ የሕንቀኺ ከለኹ ገንዘብ እንተደሊኺ ድማ ናይ ገንዘብ ጸገም የለን። ማንካ ትበሃል ከይለዓልኪ ኣኩሪዐ ከንብረኪ ይኽእል እየ። በጃኺ ፍቕረይ ከምቲ ዝድለ ክገልጾ ዕድል ሃብኒ ምስ በላ፣ ኤስሮም ሓወይ ፈቲኻ ኣፍቂርካ ከምዚ ትገብር ከም ዘለኻ መዓስ ስሒተ ኮይነ። ዘይሰንበድኩን ብኸምኡ እዩ። እምበርከ ኩሉ ነገራትካ ዋላ እኳ ኣፍ ኣውጺኻ እንተዘይተዛረብካ ይሕብር ስለ ዝነበረ። ስለ ዘፍቀርካኒ ድማ ብልቢ የመስግን። ግና ክሓተካ እንዶ፣ ፍቅሪ ብገንዘብ ክሽመት ይከኣል ዶ? ማለት ብገንዘብ ብሃፍቲ ገለ ክትጥብረኒ ትፍትን ስለ ዘለኻ ኢለ ምስ በለቶ፣ ኣቲ ኤዱ፣ ኣነ ደኣ እሞ መጀመርታ ፍቅረይ ኣቐዲመ ብገንዘበይ ድማ የሳልዮ ኣለኹ። ፍቅሪ እንዳለገስኩ እንተሕንቀቕኩስ እቲ ጸገም ኣብ ምንታይ እዩ? ንሱ ጸገም የብሉን። ንስኻ ስለ ዘፍቀርካኒ ኣነኸ ከፍቅረካ ኣለኒ ማለት ድዩ? ደሓር ድማ ነዚ ዓዲ ጋሻ እየ። ቀልጢፈ ኣብ ከምኡታት ክኣቱ ኣይደልን እየ። ሓንቲ ነገር ዶ ኣነጽር ኣቢለ ክነግረካ? ፈጺመ ኣየፍቅረካን እየ። ብጌጋ እውን ብዓይኒ ፍቕሪ ርእየካ ኣይፈልጥን። ስለቲ ሓልዮትካ ሕጂ እውን ብልቢ የመስግን። ስለዚ ቅበጸኒ፣ ከም ሓፍትኻ እንተረኣኻኒ ዝሓይሽ ምስ በለቶ፣ ደሓን ፈሊጠኪ ኣለኹ፣ ልብኺ ኣበይ ከም ዘሎ መዓስ ጠፊኡኒ መሲልኪ። ሕርቃኑ ክቆጻጸር ስለ ዘይከኣለ ካብቲ ገዛ ነጢሩ ወጺኡ ኣብ ባሪ ተዓቒቡ ክንዲ ዝኾነውን ነቶም ኣብቲ ገዛ ዝነበሩ ሰባት ከም ዝወጹ ገይሩ ባዕሉ ምሉእ ባር ተኻርዩ ዓጽዩ ነዚ ኣልኮላዊ መስተ እንዳሓወሶ ክሰሓሎ ጀመረ። እምቢ ምባላ ፈጺሙ ኣይተዋሓጠሉን። ዝከኣሎ ምስ ጨለጦን ምስናይ ስኽራኑ ኣብ መኪና ደይቡ እንቋዕ ሰብ ኣይለከመ ከመይ ኢሉ ከም ዝበጽሖን እዝጊር ዋንኡ ኣብ ኣፍ ደገ መኪንኡ ገቲሩ ሰንከልከል እንዳበለ ካንሸሎ መዓጾ ከፊቱ ናብ ውሽጢ ገዛ ምስ ኣተወ እታ ኣብ ሳሎን ኮፍ ኢላ ዝነበረት ኤደን ብስንባደ ግልጽ ምስ በለት፣ ርእኺ ኣለኺ፣ ኣብ ዓለም ክልተ ነገር ኣሎ። ሓደ ፍቕሪ፣ እቲ ካልእ ድማ ሓይሊ። ብፍቕሪ ተጓዒዝካ ምስላጥ እንተኣቢካ፣ ናቱ መተካእታ ድማ ሓይሊ ትጥቀም እንዳበለ ብዝተቖላለፈ ናይ ሰክራም ድምጹ ቁልፊ ናይ ስሪኡ ክፈትሕ ጀመረ። እንታይ እዩ ዝገብር ዘሎ እንዳበለት ብኣግርሞትን ስንባደ ብኮፋ ክትዕዘቦ ድሕሪ ምጽናሕ፣ ቁልፊ ምፍታሕ እንዳቐጸለ ናብኣ ገጹ ቅርብ ምስ በለ ግና ህይወት ናይ መንቅሒ ደወል ኣስሚዓታ። ተበራበሪ፣ እንታይ ትጽበዪ ኣለኺ? ብዘይ ድሌትኪ ድሌቱ ክገብር እንዳመጸ ናይ ምንታይ ቋሕ ሕመም እዩ? ያላ ልዕሊ ፍጥነት ድምጺ ተወንጨፍኪ ነብስኺ ኣድሕኒ። ሰብ ዝኾነ ነገር ፈትዩ ባህ ኢልዎ ክገብር ኣለዎ እምበር፣ ካልእ ሰብ ስለ ዘገደዶ ጥራሕ ሰኣን እምቢ ምባልን ነብስኻ ምክልኻል ኣብ ሓደጋ ክወድቕ ወይ መፍቶ ጓሓላሉ ክኸውን የብሉን። ጥዑይ ሰብ ኢልካ ዝጸናሕካ በንጻሩ ንሱ እዩ ንሕማቕ ቀርኒ ሰብ ዝዕጠቕ። ካብ ፈታዊ እምበር ኢሉ ዝተመሰለ ምስላ ንይምሰል ስለ ዘይኮነ፣ ኪዲ ቡን እስኪ እግረይ ኣውጽእኒ በሊ። ኣቲ ጓል እንታይ ትጽበ ኣለኺ? እንዳበለት ህይወት ደሃይ ምስ ገበረት፣ በዘይ ልባ ተሲኣ ድፍእ ኣቢላ ምስቲ ሳሎን ኣጋጭያ መዓጾ ከፊታ ጥራሕ እግራ ምስናይ ገዛ ክዳና ንደገ። ደገ ምስ ወጸት ዝተቐበላ ጸላም እዩ። ካብ ጸላም ናብ ጸላም፣ ጸልማት ብጸልማቱ ድማ ጻዕዳ ነገር ዘይትርእየሉ። ካይተረድኣ ክትጉይን ካብቲ ከባቢ ገዛ ቁሩብ ረሓቐት። እንታይ ትረግጽ ኣላ ምስ ልባ ስለ ዘየላ ዋላ ሓደ ይርድኣ ኣይነበረን። ኣይጸንሐትን ግና ስባር ጥርሙዝ ንኸብዲ እግራ ጨዲዱ ምስ ገደፎ ኣእ ኢላ ደው በለት እሞ ኢዳ ናብ እግራ ምስ ሰደደት ደም ተቐበላ። ኩሉ ሙሉ ተሓዋወሳ እንታይ ከም ትገብር ሕርብዝ ስለ ዝበላ ደማ እንዳፈሰሰ የማን ጸጋም በቲ ጸልማት ቀባሕባሕ በለት። ቁሩን ጸፊኡ ጽቡቕ ገይሩ ናብ ልባ ምስ መለሳ ብስንባደ ካብቲ ገዛ ዝወጸት መብረ ናቱ ብቕጽበት ፍርሃት ተቐበላ። ዋላ ናብቲ ገዝኣ ክትምለስ እንተደለየት ኣንፈት በየን ከም ዘላ ስለ ዘይትፈልጥ ዘይሕሰብ እዩ። እውይ ኣነ እቲ ጉደይ፣ እውይ ናበይ ዝኸዶ እንዳበለት ልዕሊ ዓቐን ምንቅጥቃጥ ተታሕዘቶ። ኣብ ናይ ሞትን ምንባርን ጉዳይ ኣትያ እንታይ ከም ትገብር በቃ ሕርብት በላ። ካብቲ ጥርሙዝ ዝሃረመላ ቦታ ኣይተንቀሳቐሰትን። ደማ ግና ምውሓዙ ኣይቋረጸን። ቴሌፎን ክትድውል ኢላ ኣብ ገዛ ከም ዝገደፈታ ስለ ዝተዘከራ፣ ኣንታ ፈጣሪ ኣቦይ እንታይ ገይረካ ነይረ? ካብ ዓዲ ኣውጺእኻ ኣብ ማእከል ጸልማት ደው ዘበልካኒ? ወረ ኣነስ እንታይ ኮይነ ወጺኤ? ቁሩብ እስከ እንጀራ ናይ ኣደይ ዘይጸግብ ነበርኩ። ሰብ ዶ ብዘይ ዕላማ ይንቀሳቐስ እዩ? መሓዛይ ምጽእ ስለ ዝበለትኒ ጥራሕሲ ኩሉ ጠንጢነ ክመጽእ? ብዘይ ድሌታ ምስ ነብሳ ክትሟገት፣ ሰብ ኩሉ ግዜ ብዘይ መደብ ክንቀሳቐስ ከሎ፣ ዝበዝሐ ግዜ ነገራቱ ንከንቱ ብላሽ ዝጠፍእ፣ ውጽኢት ናቱ ድማ ኣብ ዘይተደለየ ወጥርን ጭንቀትን ይኣቱ። ካብ ኮነ፣ ጥዑይን ሕጉስን ህይወት ምእንታን ክተሕልፍ፣ ቀዳማይ ብመደብ ካልኦት ዘይኮነ ብመደብካ ምጉዓዝ፣ ክቕጽል ድማ ነቲ ትገብሮ ንጥፈታት ሰዓታት ምፍላይ፣ ካብ ሰዓት ክንድዚ ክሳብ ሰዓት ክንድዚ ከምዚ ክገብር እየ እሞ በል፣ ሽዑ ብኡ ተመራሕ። ህይወትካ መስመሩ ንኽሕዝን ብውጥንካ ንኽትከይድ ስለ ዝሕግዝ፣ ብኡ መጠን ድማ ንኹሉ ክተርክበሉ ስለ ዝሕግዝ፣ ዝተመዓራረየን ጥዑይ ህይወት ክትመርሕ ትኽእል ኢኻ። እንተዘይኮይኑ ከምዚኣ ክሰርሕ ኢልካ መደብ ኣውጺኻ ኣክንድኡ ሙሉእ መዓልቲ ምስ ሞባይል ትውዕል እንተኾይንካ፣ ድሒርካ ኣለኻ እሞ ተበራበር። መርኣያ ናቱ ድማ ነዛ ምስኪን ነብስኻ ደጊምካ ደጋጊምካ እንዳወቐስካ ኣይተዋጥራ። ሰለስተ ዝሰኸሩ ሰባት ህሩግ ምስ በልዋ ኣብ ሓሳብ ከላ ከም በረድ መኺኻ ተረፈት። መንገብገብ ኣውጺኣ እንተትነፍር ኣይምጸልአትን። ኣብ ስሪኣ ክትሸይን ቁሩብ ተረፋ። ግና ደሓን እተው ግዲ ከይገበሩላ ገዲፎም ሓለፉ። ልባ ልዕሊ ዓቐን ሕራማ ቀጸለት። ከምዚ እንተቐጺላ መፍቶ ገሊኦም ከም ትኸውን ስለ ዝተረድኣ ገለ ክትገብር ቀባሕባሕ ኣብዝሐት እሞ ነቲ ናይ ላዕሊ ረቂቕ ጃኬት መሳሊ ኣውጺኣ ኣብ ክልተ ጨዲዳ ነቲ ዝደሚ ዝነበረ እግራ ከረው ኣቢላ ብምእሳር ካልእስ ይትረፍ ክሳብ ዝወግሕ ኣብ ኣፍ መዓጾ ገዛይ ጭብጥ ኢለ ክድቅስ ብምባል ሓንከስ እንዳበለት ኣንፈታ ደልያ ክትምለስ እንዳበለት ግና በየን መጺኦም ዘይተባህሉ ሰረቕቲ ብኣፋ ዓፊኖም ወሰድዋ። ግደፉኒ ኢላ እኳ እንተተቓለሰት መን ክሰምዓ? ኤስሮም ኤደን ምስ ደፍአቶ ምስቲ ሳሎን ተላቲሙ ክትስእ ስለ ዘይከኣለ ምስቲ ስኽራን ተሓዋዊሱ ኣብኡ እንከሎ ደቂሱ። ምስ ወግሐ እውን ቁሪ ስለ ዝገበረሉ ተበራቢሩ ቀባሕባሕ ምስ በለ ነብሱ ኣክንዲ ኣብ ዓራት ኣብ እግሪ ሳሎን ምስ ረኸባ እንታይ እዚ ክብል ጸኒሑ ከይፈተወ ናብ ዝኽሪ ተመልሰ። ኩሉ ምስ ተዘከረ እውን ኣሕ ወይ ኣነ ዓሻ ፍጥረት እንታይ ገይረ ማለት እዩ? ኣታ ኣነ ክንደይ ይከፍእ እዩ መጋብረይ። እውይ መን ስኸር ኢሉኒ ወደይ። ኣሕ እውይ ባዕለይ ብትዕግስቲ ፍቕረይ ከይጽበስ ዘይሕሰብ ሓሲበ ፋሕ ከብሎ። ኣታ ክንደይ እሺ ወረ እንታይ ክገብር ኢለ ቁልፈይ ፈቲሐ። የፍቅረይ እንዳበልኩስ ኣብ ልዕሊኣ ዘይኮን ክፍጽም ፍቕሪ እንታይ ማለት ድዩ? ወይ ኣነ ብላሽ ኣሕ ወረ ምውጻእሲ ወጺኣ ነይራ። ተመሊሳ ዶ ትኸውን? እውይ ሰብ ኣታ ግዲ ጓል ሰብ ኣጥፊእ እንዳበለ ብግብሩ ስለ ዝተጠዓሰ እንዳማረረ ነቲ ገዛ ኤደን እንዳበለ እንተኾለለ እኳ ኤደን እንተበልካ ኤደን ትመስክር ሽታ ማይ ኮይና ደኣ ተረፈት። ውይ ኣቱም ሰባት ጓል ሰብ እምበር ኣጥፊኤ ኣበይ ኣላ ቴሌፎን እንዳበለ ጅብኡ ሃሰስ ኢሉ ምስ ደወለ ጻውዒት ስለ ዝሰምዐ ዓይኑ ናብቲ ሳሎን ምስ ሰደደ ቴሌፎን ኤደን ድምጺ ክትገብር ተዓዘበ። እውይ እዛ ጓል ደኣ ሽዓ ምስ ወጸት እያ ማለት እኮ እዩ። ኣሕ ብጉያ ናብ ደገ ወጺኡ ኤደን ኤዱ ኤደን እንዳበለ ነቲ ገዛውቲ ክልተ ገበሮ። ኤደን ካብ ኣነ ዝበለ ነብሰ ምስሓት ድቃስ ምስ ተበራበረት ከባቢ ሰለፋ ቃንዛ ስለ ዝገበረ ኣህ ኣደይ መዓረይ በለት እሞ ብዘይ ልባ ንመላእ ኣካላታ ምስ ተዓዘበት ስሪኣ ገለ ተቐዳዲዱ ምስ ረኣየት እታ ምሸት እንታይ ከም ዘጋጠማ ስለ ዝተዘከራ ኡይ ምባል ነታ ብቴንዳ ወዲ ቴንዳ፣ ፌስታል ወዲ ፌስታል ዝተለዓዓበት ጽግዕ ኢላ ዝተሰርሐት ገዛ ድያ ክትብላ ግዕ ጥራሕ ከተፍርሳ ቁሩብ ተረፋ። ሰፍሲፎም ምስ ወሰድዋ፣ ዋላ እኳ ክሰርቅዋ ጥራሕ እንተሓሰቡ፣ የግዳስ ገለ ነገር ስለ ዘይረኸብዎ መከሓሓሲ ናቱ፣ ነታ ዋላ ሓንቲ ዘይትፈልጥ ጓል ተተበራርዮም ንሰለስተ ዝተሳሕልዋ ኮይኑ፣ ኣብዚ ኣዳ ብጋሻኣ ብዘይትፈልጦም ሰባት ድንግልና ብዘይፍቃዳ ድሌታ ተወሲዱ ተጋሲሶም መወዳእቱ ኣብዛ ጥቓ እዛ ፌስታል ገዛ ግሒፎማ ከዱ። ንብዓታ ንዕለቱ ከም ጋሻ ውሕጅ ጃሕጃሕ ክብል ጀመረ። ኣቲ ኣደይ መዓረይ፣ ንእባ ሕጂ ኣብ ሕቑፈ ክሸጉጥኒ፣ ሰብ ዶ መከራ ክርኢ ኢሉ ካብ ገዝኡ ይወጽእ? ኣሕ፣ እውይ ኣደይ መዓረይ፣ ሞትኩልኪ ኣቲ ደዋ። እውይ ቃንዛ እምበር ይገብረለይ ኣሎ። እውይ ሰብ ክኸውን ድየ ሕጂ? እውይ ኣነ፣ እውይ እንዳበለት ከላ፣ እታ ሕማቕ ሪኣ ናብቲ ናይ ፌስታል ገዛ ዘእተወት ዓባይ ሰበይቲ ደገ ጸኒሓ ድንን ኢላ እንዳኣተወት፣ ልጄ ተነሳሽ እንዴ? እኔ ደግሞ ወድቀሽ ሳይሽ ምን ነካት ብዬ እኮ ነው ወደዚህ ያስገባሁሽ እንዳበለት በኣምሓርኛ እንዳተዛረበት ከም ምስማዕ ኣብዮሞ ክትሰምዓ ግና ምእንቲ ርእሱ ምስ ነብሳ ትዛረብ ስለ ዝነበረት ግዲ ኣይገበረትላን። ርእሶም ደልዩ ምስ ቀበጸ፣ ምናልባት ናብ እንዳ ሳሚ ከይዳ ከይትኸውን ብምባል ቴሌፎን ኣውጺኡ ናብ ሳሚ ክድውል ጀመረ። ሳሚ ምእንቲ ርእሱ ብናይ ኣጻብዕቲ ምቑራጽ ምኽንያት ዕረፍቲ ስለ ዝተፈቐደሉ ገዛ ስለ ዝነበረ ትቕብል ኣቢሉ ብኩርዓት ድምጺ፣ ሃይ ኤስሮም፣ ደሓን ዶ? ምስ በሎ፣ ሳሚ ሓወይ፣ እንታይ ድየ ክብለካ ደልየ? ገና ኤደን ምስ በለ፣ ኢሂሞ ኤደን! በለ ሳሚ ካብቲ ሳሎን እንዳተስአ ገዲ ነብሱ ነጊቦ ኮይኑ። ኣታ ሳሚ፣ ንገዛኹም መጺኣ ዶ ትኸውን? ገዛ ሓደረት መስለኒ ምስ በለ፣ ህርቃን በየን ከም ዝመጾ ንዕለቱ መላእ ኣካላቱ ወሪሩ፣ እንታይ ኢልካ? እንታይ ኢልካ? ገዛ ሓደረትን? ከይ ማለት እዩ? እንታይ ኮይና ገዛ ዘይትሓድር? ተባኢስኩም ዲኹም? ገለ ክትገብራ ፈቲንካ ዲኻ? ዋላስ ናብ ገሊኡ ምስ ወጸት ገዛ ጠፊእዋ? ኣድራጋ ዘረባ ምስ ፈነሉ፣ ኣታ ሳሚ፣ ህድእ ክትብል ዘይትፍትን? ጥራሕ ናባኻ መጺኣ ድያ መጸትን ንገረኒ ምስ በሎ፣ ኣታ ሰብ፣ ናብዚ ደኣ እንታይ ክትገብር ክትመጽእ? እሞ ሕጂ ገዛ የላን ዲኻ ትብል ዘለኻ? የላን ሳሚ፣ እንታይ ከም ዝገብር ህርብት ኢሉኒ ዘሎ ምስ በሎ፣ ገዛ ጥራሕ ጽናሓኒ መጻእኩ ብምባል ቴሌፎኑ ዓጽዩ ናብቲ ካራ ዝቕመጠሉ እንዳጎየ ብምኻድ፣ ንእሽተይ ግና በላሕ ካራ ስለ ዝረኸበ፣ ምስናይ ሸበጡ እንዳጎየ ካብቲ ገዛ ክወጽእ ክብል፣ ወዲ ገዝኡ ድማ ክኣቱ ኣፍ ማዕጾ ስለ ዝተጋጨዉ፣ እታ ኣብ ኢድ ሳሚ ዝነበረት በላሕ ካራ ወዲቓ ጫሕ ጨርባሕ ዝብል ድምጺ ኣስምዐት። ነዚ ዝረኣየ ወዲ ገዝኡ፣ ዋእ ሳሚ፣ ደሓን ዲኻ? ካራ ሒዝካ ደኣ ናበይ እዚ ኩሉ ጉያ? ምስ በሎ፣ ክላ ተዓለ ንስኻ ድማ ጓል ሰብ ኣጥፊና እንዳበለ ነቲ ካራ ኣልዒሉ ንደገ ምስ ወጸ፣ ወዲ ገዝኡ ነገር ናይ ደሓን ስለ ዘይበለ፣ ደሓን እቶም ደድሕሪኡ ሰዓበ። ኤደን ካብታ ኮፍ ዝበለትላ ከይተስአት ነቢዓ ነቢዓ ምፍጣራ ጸሊኣ ብድኻም ጥሜት ካልእ ተሰኒፋ ኣብታ ዝነበረታ ዘርግሕ ኢላ በጥ በለት። ሰበይቲ ኩነታታ ተገንዚባ እንታይ ከም ዘጋጠማ ክትግምት ኣይተጸገመትን። ቋንቋ ከም ዘይትፈልጥ እውን ተረዲእዋ እዩ። ብልቢ ስለ ዘደንገጸታ እውን ንሳ ብድቁሳ ጨርቂ ማይ እንዳተርከሰት ኣብ ትሕቲ ሰለፋ ኣይትበል ኣብ ካልእ ንዝነበረ ደም ቀስ እንዳበለት ደረዘትላ እሞ ሓግዝኒ ኢላ ተማዊታ ናብ ሕክምና ወሲዳ ዘጋጠማ ነገር ብዝርዝር ሓበረት። ሓካይም ድማ ዘድሊ ምክትታል ምስ ገበሩላ ጉዳይ ናብ ፖሊስ ኣመሓላለፍዎ። እዚ ኩሉ ክግበር ከሎ ግና ሃለዋታ ኣጥፊኣ ስለ ዝነበረት ዋላ ሓደ ኣፍልጦ ኣይነበራን። ካይተበራበረት እውን ሰለስተ መዓልቲ ገበረት። እታ ዓባይ ሰበይቲ ሓምሊ ወዲ ሓምሊ፣ ኮሚደረ ወዲ ኮሚደረ ዘርጊሓ እንዳሸጠት ትናበር ሰበይቲ እያ። ስርሓ ገዲፋ እውን ኣብ መንጎ እንዳመጸት ትሪኣ ነይራ። ብኡ ኣቢላ ድማ ናብ ቤተክርስትያን እንዳኸደት ጸሎት ትገብረላ መብጽዓ ከማን ኣትያትላ እያ። ጸሎታ ሰሚሩ ዝለመንካዮ ዘይከልእ ኣምላኽ ኣበራበራ። ሰበይቲ ኣጋጣሚ ኣብኡ ስለ ዝጸንሐት፣ ከምዛ ድሕሪ ክንደይ ዓመት ንውሉዳ ዝረኸበት ብዘይ ቀልዓለም ብልቢ ተሓጎሰት። ኤደን ግና ኣበይ ዘለኹ እንታይ እዩ እንዳበለት ድንግርግር ክትብል ጸኒሓ ኣብ ሕክምና ከም ዘላ ስለ ዝተረድኣ፣ ነታ ሰበይቲ ምስ ረኣየት ብምንታይ ምኽንያት ኣብኡ ከም ዘላ ኣይጠፍኣን። ተነሳሽ ልጄ፣ ኣይዞሽ ልጄ፣ ኣይዞሽ እንዳበለት ብኣምሓርኛ ግንባራ ሰዓመታ። ኤደን ግና ስቕ ኢላ ካብ ምዕዛብ ሓሊፋ ዋላ ሓደ ክትብል ኣይተሰምዐትን። ሳሚ ጠንበርበር እንዳበለ ናብ እንዳ ኤስሮም ገዛ በጽሐ እሞ፣ ኣታ ጨናዊ፣ ክከናኸና ኢልካ ወሲድካስ ኣይሰሙን ሳልስቲ ጓል ሰብ ክተጥፍእ፣ ሰብ ኣጥፊእኻ እሞ ቀሲንካ ኣይክትሓድርን ኢኻ እንዳበለ ነቲ ሒዝዎ ዝመጸ ካራ ኣውጺኡ